መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ኣብ ዝሓለፈ መበል 25 ክፋል ዛንታ መዓስ ደኣሉ እሞ ክርህወኒ፣ መሓሪ ንለዋም በቲ ዋርድያ ተመሪሑ ናብቲ ገዛ ምስ ወሰዳ፣ በቲ ጨና ናይቲ ቴንዳ ዓቕላ ጸቢብዋ ሃለዋታ ኣጥፊኣ ከም ዝጸንሐቶ፣ ለታይ ምስ ሰላም ኮይነን በታ ዝረኸብኣ ሶቕሪ ነቲ ዋርድያ ጠርጢረን ከም ዝደወላሉ፣ ንሱ ብስንባደ ልቡ ጠፊእዎ ከም ዝዓጸዎን፣ ንመሓሪ ለኪምካኒ ንፖሊስ ክሕብር እየ ምስ በሎ፣ መሓሪ ብሓጺር ርእሱ ሃሪሙ ከም ዘውደቖ፣ ብኡ ንብኡ እውን ከም ዝሞተ፣ ለዋም ንፋስ ምስ ኣተዋ ኣበይ ከም ዘላ ክርድኣ ከም ዝጀመረ፣ ናሆም ዘሕደሮ ወዲ ንኣዲስ ኣበባ ቴሌፎን ናይ ኣዕሩኽቲ ሂቡ ከም ዘፋነዎ፣ ሮቤል ሓው ልዋም ምስ ሰላም ሓፍቱ ከም ዝተሓራረቐ ገዲፍወን ብኮንትራት መኪና ንመዓስከር ሕንጻጽ ከም ዝኸደ፣ ኣብ መወዳእታ ድማ ልዋም ማዕጾ ደሃይ ምስ ገበረ ብዘይ ልባ ተሲኣ ናብታ ተኸፊታ ዝነበረት ክፍሊ ኣትያ ትሕቲ ዓራት ከም ዝተሓብአትን፣ እቲ ማዕጾ ዝኸፈተ ሰብ መሳርሕቲ ገዛኢ ከም ዝኾነ ሞት ገዛኢ ኣሰንቢድዎ ቀታሊ ክደሊ ከም ዝጀመረን ተዓዚብና ነይርና። መበል 26 ክፋል እንታይ ሒዝልና ኣሎ? ሓቢርና ንከታተል። ልዋም እግሪ ናይቲ ወዲ እናቐረበ ምስ ከደ ብፍርሒ ነብሳ ኣንቀጥቀጠ። ኦሮማይ ክቐትለኒ እያ ትብል ነይራ። እቲ ወዲ ናብቲ ዓራት ቀሪቡ ኣንሶላ ኣልዒሉ ደኒኑ ንታሕቲ ምስ ጠመተ፣ ልዋም ቀባሕባሕ ክትብል ርእይዋ ብስንባደ ሃዲሙ ካብቲ ክፍሊ ወጸ። ምስቲ ልዋም ወንጨርጨር ኢላቶ ዝነበረት ካልእ ፍጡር ዝረኸቦ እዩ መሲልዎ። ልዋም ካብቲ ዓራት ቀልጢፋ እያ ወጺኣ። በቲ ፍኒስትራ ተቐልቂላ ረኣየቶ። ንሱ ግን ምስ ልቡ ኣይነበረን። ብጉያ ከይተረድኦ ካንሸሎ ሓሊፉ ማዕጾ ከፊቱ ናብ ጽርግያ ወጺኡ ሞባይል ይጥውቕ ነይሩ። ናብ ፖሊስ እዩ ዝድውል ዝህሉ ኢላ እያ ልዋም ገሚታ። ፖሊስ እንተ ደኣ መጺኦም እንታይ ከም ዝረኽባ ኣይጠፍኣን እዩ። ቀታሊ ናይቲ ሰብ ንሳ እያ ክትበሃል። መን እዩ ቀቲልዎ ተተሓቲታ እውን ዝኾነ መልሲ የብላን። ስለዚ ገለ ክትገብር ነይርዋ። በቲ ኩሉ ዝሓለፈቶ ሽግራት ካልእ ሰብ እያ ተቐይራ ነይራ። በዚ መጺኡ ዘይበለቶ ድፍረት ገለ ግበር በላ። ካብታ ክፍሊ ወጺኣ ብጉያ ከይዳ ብድሕሪ እቲ ናይ ካንሸሎ ማዕጾ ተሓብአት። እቲ ወዲ ደዊሉ ምስ ወድአ ብፍርሒ ተበሊዑ፣ "ኣታ ገዛኢ ሓወይ፣ ኣታ ገዛኢ ሓወይ" እናበለ ናብቲ ሬሳ ናይ ገዛኢ ዝነበሮ ከደ። ልዋም ብድሕሪ ማዕጾ ጸኒሓ፣ ንሱ ናብቲ ሬሳ ገጹ ምስ ደነነ፣ ወጺኣ ነቲ ማዕጾ ጋም ኣቢላ ብደገ ሰጊጣቶ ካብቲ ቦታ ተሰወረት። እቲ ወዲ ፈለማ ሰንቢዱ እኮ እንተነበረ፣ ደሓር ግን ንፋስ እዩ ዝኸውን ኢሉ ነቲ ማዕጾ ብዙሕ ከበር ኣይገበረሉን። ፖሊስ መኪና ሒዞም ናብቲ ገዛ መጹ። ልዋም ክሓልፍዋ ትሪኦም ነይራ። ግልጽ ከይበለት ግን እግራ ናብ ዝበርሓ መንገዳ ቀጸለት። ጨጉሪ ርእሳ ፋሕ ኢሉ፣ ሓንቲ እግራ እውን ሳእና ስለ ዘይጠፍአታ ነታ ሓንቲ ደርብያ ጥራይ እግራ ኮይና፣ ክዳውንታ ብርስሓት ስለ ዝተበልዐ ካልእ ሕብሪ ለቢሱ ዘይምሱል መሲላ ጽልልቲ እያ ኮይና ነይራ። ኣንጎሎታት ተጠውያ ናብ ዘይትፈልጦ ቦታ ከደት። ኣብ ሓንቲ ስካላ ናይ ሓንቲ ገዛ ኮፍ ኢላ ካብቲ ኩሉ ታኼላ ምውጽኣ ንኣምላኽ ኣመስገነት። ዝኸፍአ ይጽበያ ከም ዘሎ ግን ኣይጠፍኣን። እቲ ኩሉ ዝመረረ እኳ ሓሊፋቶ፣ ዝመጸ ይምጻእ ከም ዘይግድሳ ኣመነት። ነብሳ ብጥሜት ተዳኺሙ ስለ ዝነበረ፣ ገለ ዝብላዕ ተረኸበት ግልጽልጽ በለት። ግን ዋላ ሓንቲ የብላን። ጽልልቲ ተመሲላ ናብቲ ድኳናት ከይዳ ለመነት። ዝኾነ ቃል ክተውጽእ ኣይትደልን እያ። ምኽንያቱ ቋንቋ ስለ ዘይትኽእል ከይትፍለጥ ፈርሐት። ትርኢታ ጽልልቲ ኣምሲልዋ ስለ ዝነበረ፣ ዝረኣያ ሰብ እውን ጸማም እያ ዝብል ግምት ስለ ዝሓድሮ፣ ኩሉ ሰብ እዩ ዝተኹበላ ነይሩ። ሰለስተ ባንን ብሰናቲም 5 ብርን ረኺባ፣ ነተን ባኒ በተን 5 ብር ማይ ገዚኣ ኣካፍያ ሓንሳብ ከየጽንሐት በልዐተን። ቁሩብተይ ተረጋጊኣ፣ ከምታ መሲላታ ዘላ ጽልልቲ ኮይና ነታ ዓዲ ክተጽንዖ ሓሰበት። ኣብ ኣፍ ደገ ናይ ሓደ ድኳን ኮፍ ኢላ ገለ ቋንቋ ትግርኛ ዝዛረቡ ሰባት ተረኸበት፣ ሃንቀው በለት። ኣጋ ምሸት ይኸውን፣ ክልተ ኣዋልድ ካብቲ ድኳን ገዚአን ብትግርኛ እናተዘረባ ክኸዳ ሰምዐተን። ተሲኣ እውን ደድሕሪአን ሰዓበት። ምስ ጸውዐተን ግን ብስንባደ ነቲ ጎደና ብኣውያት ኣናወጽኦ። ልዋም ድምጻ በሪኻ፣ "እውይ፣ ኣቲ በጃኽን፣ ኣቲ በጃኽን ጥዒተ እየ፣ በጃኽን ጸገም ይስምዓኒ" ኢላ ተመሳኺና ደድሕሪአን ጎያ ለመነተን። እተን ኣዋልድ ምስ ሰምዓኣ ተረጋጊአን ናብ ልዋም ተመሊሰን ጸገማ ሓተታኣ። ልዋም እውን ብኸፊል ምስ ኣዕለለተን ምስአን ሒዘንኣ ንገዝአን ከዳ። ንበዓል ናሆም ዝሓዘት መኪና ኣላማጣ ሓዲራ ኣዲስ ኣበባ ሰዓት 4 ኣጋ ምሸት ኣቢሉ ይኸውን እያ ኣትያ። ናሆም ወሪዱ ናበይ ከም ዘብል ጠፊእዎ ዓወንወን ክብል ነበልባል ሰረቕቲ ናይ ኣዲስ ኣበባ ቀልጢፎም ፈለጥዎ። ክከታተልዎ እውን ጀመሩ። ገሊኦም መጺኦም እንታይ ክንሕግዘካ ይብልዎ ነይሮም። እቲ ወዲ ስለ ዝመዓዶ ግን ተገሪሁ ኣይቀረቦምን። ቋንቋ ስለ ዘይሰምዕ እውን እንታይ ይብሉ ነይሮም ኣይተረድኦን። ኣብቲ እንዳ ኣውቶቡስ ግን ብዙሓት ሰባት ስለ ዝነበሩ ቦርስኡ ብድሕሪት ከይፍትሽዎ ፈሪሑ ኣውሪዱ ኣብ ኢዱ ሓዞ። ጋሻ ምዃኑ ስለ ዝፍለጥ ክሳብ ሕጂ ይከታተልዎ ነይሮም። ናሆም ዋላ ሓንቲ ስለ ዘይፈልጥ እግሩ ናብ ዝመርሖ ሰጎመ። ናብቶም ቴሌፎኖም ሒዙ ዝነበረ የዕሩኽቱ ነቲ ዘፋነዎ ሰብ ደዊሉ ምጹኒ ክብሎም ናብታ ኣብ ፊቱ ዝነበረት ናይ ጎደና ቴሌፎን ክድውል ከደ። ኣብታ ቴሌፎን ምስ በጽሐ ቦርስኡ ኣብ ብርኩ ቀርቂሩ ሻርኔላ ከፊቱ ነታ ቁጽሪ ቴሌፎን ዝሓዘት ወረቐት ከውጽኣ ምስ ደነነ በዚ መጺኡ ዘይበሎ ሰብ ነታ ቦርሳ መንጢልዎ ተዓዝረ። ልዋም ምስተን ኣዋልድ ንገዝአን ከይዳ ኩሉ ጸገማ ኣዕለለተን። እተን ኣዋልድ ናተን ክዳውንቲ ሂበን ማይ ከም ትሕጸብ ገይረን ቡን ኣፍሊሐን ከም ትረጋጋእ ገበርኣ። ልዋም እውን ኣይተጋየሸትን። ኩሉ ኣብ መንገዲ ዘጋጠማ ነገረተን። ምስ ኣሕዋታ ክትራኸብ ነይርዋ፣ ግን ክቱር ጽልኢ ዓሲልዋ ስለ ዝነበረ ባዕሎም ይፈልጡ ኢላ ስቕ በለት። ድሒራ ግን ካብ ኩሎም ተነጺላ ከም ዘየዋጽኣ ስለ ዝተሰቆራ ሞባይል ሃባኒ ኢላ በብሓደ ሰርች ገበረቶም። ንኹሎም ጽሒፋትሎም። ናብ ሃኒባል ምስ ጸሓፈት ግን ከይደንጎየ ተቐቢልዋ። ሃኒባል ብመሰንጀር ቀልጢፉ ደወለ። "ናይ ብሓቂ ዲኺ ንስኺ ልዋም ሓፍተይ? ልዋም ኣበይ ኣለኺ በጃኺ ንገርኒ።" ሸቐልቀል እናበለ እዩ ዝሓታ ነይሩ። ልዋም የዕንታ ንብዓት ክዛርያ ጀመራ። "ኣታ ሃኒባል ሓወይ፣ ክንደይ ትጭክኑ? ከይተረድኣኒ በዲለኩም ድየ? ክንደይ ትጭክኑ? ንዓይ ንሓፍትኹም ክንድዚ ትቐጽዑኒ? ምሽ ንፈትወኪ ኢና ትብሉኒ ነይርኩም? ንምንታይ ደኣ ንጸልማት ትፈርዱኒ?" ብዘይ ምቁራጽ እያ እናነበዐት ተዛሪባቶ። ሃኒባል ክሳብ ትውድእ ተጸብዩ፣ "ልዋመይ፣ በጃኺ ምስቲ ወዲ ኣራኽብኒ፣ ባዕለይ ክዛረቦ። ንሕና ኣይኮንናን ጨኪንናልኪ፣ በጃኺ እመንኒ።" ምስቲ ደላላይ ኮይና ትዛረቦ ዘላ እዩ መሲልዎ። ልዋም ከምኡ ምስ በላ መሊሳ ሓሪቓ ነታ ሞባይል ናብቲ ዓራት ደርበየታ። እተን ኣብቲ ገዛ ዝነበራ ኣዋልድ ማዕሪኣ ነብዓ። እቲ ዘዕለለተን ናታ ወጽዓ እዩ ዘንብዐን ነይሩ። ሓንቲ ካብኣተን ነታ ሞባይል ካብ ዓራት ኣልዒላ ንሃኒባል ኣዘራረበቶ። ሃኒባል ሓሪቑ እዩ ዝዛረብ ነይሩ። "ስምዕኒ፣ ምስቲ ደላላይ እሞ ኣራኽብኒ። መን ኢኺ ንስኺ? በጃኹም፣ በጃኹም ሓፍትና ረክቡና። ድላይኩም ገንዘብ ሕተቱ።" ምስ መን ይዛረብ ኣሎ ከይፈለጠ ብስምዒት ነዲሩ ተዛረበ። እታ ዝተቐበለቶ ጓል ኩሉ ንልዋም ዘጋጠማ ነጊራ ዘለውኦ ቦታ ሓበረቶ። ሃኒባል ተሓጒሱ ናብቶም ክሳብ መቐለ በጺሖም ቀቢጾም ዝተመልሱ ኣዕሩኽቱ ደዊሉ እቲ ጉዳይ ነገሮም። ዝነበረቶ ቦታ ቴሌፎን ነጊሩ ቀልጢፎም ክረድእዋ ሓደራ በሎም። ንሳቶም እውን ከይደንጎዩ ኣብቲ ዝተባህለ ቦታ ከይዶም ንልዋም ረኺቦም ምስኦም ክትከይድ ምስ ሓተትዋ፣ ልዋም ሰኪሓ ስለ ዝነበረት ክትኣምኖም ኣይከኣለትን። ካብታ ገዛ እውን ምውጻእ ኣበየቶም። ምስ ሃኒባል ምስ ኣራኸብዋ ግን ሃኒባል ኣጆኺ ኣሕዋትና እዮም ምስ በላ ከይፈተወት ነተን ዘዕቆባኣ ኣመስጊና ምስኦም ናብ ዝወሰድዋ ከደት። ናሆም ደድሕሪቲ ዝመንጠሎ ክጎይ ምስ ተበገሰ ብድሕሪኡ ሓደ ሰራቒ መጺኡ ሓንኲሉ ኣውደቖ። ኣብ መሬት ዝርግሕ ኢሉ ወደቐ። ብሓቦ ተሲኡ ነታ ቦርሳ ከርክባ ሃቀነ። እቶም ሰረቕቲ ግን ኣሰሮም እውን ኣይነበረን። ነዚ ኩሉ ከጋጥሞ ዝረኣዩ ሰባት ዋላ ኮከብር ኣይገበሩሉን። ኣብ ኣስመራ ንሰራቒ ኩሉ ሰብ ክሃድኖ እዩ ዝፈልጥ። ኣብቲ ቦታ ግን ነቲ ሰራቒ ይትረፍ ዝስዕቦ ግልጽ ኢሉ ዝጥምቶ ሰብ እውን ኣይረኣየን። ካብታ ወዲቕላ ዝነበረ ተንሲኡ ሓንከስ እናበለ ናብ ሓደ ጸግዒ መንደቕ ከይዱ ተኾርምዩ ኮፍ በለ። ናብቲ መንደቕ ብሕቖኡ ተጸጊዑ ኣብራኹ ዓጺፉ ክልተ ኩርናዕ ኣእዳዉ ናብ ብርኩ ገይሩ ክልተ ጉምቦ ኢዱ ናብ ክልተ መዓጓጉርቱ ኣቐሚጡ ናብ ሓደ ኣንፈት እናጠመተ ንብዓቱ ከዓወ። ብዘይካ እተን ዝተረፍኦ 700 ገንዘብ ካልእ ኩሉ ኣብ ቦርስኡ እዩ ነይሩ። ብፍላይ ናይቶም ምስቲ ወዲ ከሎ ዝደወለሎምን ኣጆኻ ምስ ኣተኻ ደውለልና ጥራይ ዝበልዎ ሰባትን ቴሌፎኖም ምጥፍኡ ኣዝዩ ኣሕረቖ። ኣንታ ኣምላኽ፣ እንታይ ኣቢሰ ግን ክንድዚ መቕጻዕቲ ዝወርደኒ? ካብ ዕሸለይ በቃ ንመከራ ድየ ተፈሪደ? ኣንታ ፈጣሪ፣ መዓስ ደኣሉ እሞ ክረህወኒ? ኩሉ ግዜ ጸላም ንሰብ ዘይብሉ እዝግለወ ኢለ ንዓመታት ዘጋጠመኒ ጸገማት ተመስገን ኢለ ተቐቢለ። ሕጂ ግን እንድዒ በቃ ኣይጾሮን እየ። ፍጹም ኣይጾሮን እየ። ኣይጾሮን እየ። ማማየ፣ ማማየ ሕማቕ ኣለኹ። ኣይጾሮን እየ። ኣይጾሮን እየ። ልዕሊ እዚ ኣይጾሮን እየ። ላሆም ኣባዲ ዘይብሉ ኣምሪሩ በኸየ። መሬት ካብዚ ዘለዎ ከይተንቀሳቐሰ ግብ ኢሉ ጸልመተ። ኣብታ ዘለዋ ክሓድር ወሰነ። ሕጂ እውን ሰረቕቲ ጸገብዎን። ክልተ መጺኦም ኣብ ልዕሊኡ ደው በሉ። ናሆም ቀልጢፉ ተሲኡ ምስቲ ብቕድሚኡ ዝነበረ ሰብ ተጠማጠመ። ኣይበድሆምን። ሃሪሞም ኣውደቕዎ። ኣብ መሬት ገይሮም ዓይኒ ብለይ ስኒ ብለይ ኣብ ምንታይ ክፍሊ ኣካሉ ይሃርምዎ ኣለዉ ከይረኣዩ ረጋጊጾም ኣይብላዕ ኣይስተ ገበርዎ። ገንዘቡ ካብ ጅብኡ ወሲዶም ከይኣኽሎም ብዘይካ ኩስትምኡ ኩሉ ክዳውንቲ ኣውጺኦም ናብ ሳንጣኦም ኣእተውዎ። በቲ ቦታ ዝሓልፉ ዝነበሩ ንልዋም ዝሓዙ ኣዕሩኽቲ ሃኒባል ናሆም ክህረም ይርእይዎ ነይሮም። ካብ መንኪና ኣይወረዱን ዋላ ሓንቲ እውን ኣይገበሩን። ልዋም ምስ ረኣየቶም በጃኹም ነድሕና ኢላ ረበሸት። ኣይትዓሽው እባ፣ ኣብዚ ዓዲ እኮ ሰረቕቲ ሰብ ክቐትሉ ዋላ ሓንቲ ዘይግድሶም ሃላያት እዮም። ንሕና ወሪድና ነብስናን መንኪናናንስ ኣበይ ክገድፉና? እዞም ትርእዮም ዘለኹ ጥራይ ከኣ ኣይኮኑን። እዚ ብምሉእ እዚ ከባቢ እዚ ናይ ከምኡ ቦታ እዩ። ሕጂ ስቕ ጥራይ በሊ። ድሕር ከኣ ልዋም ኣብዚ ዓዲ ጉዳይካ ጌርካ ጥራይ ኢኻ ትኸይድ። ናብ ዘየድልየካ ነገራት እንተ ደኣ ኣላጊስካ ከኣ ኣብኣ ትረኽባ። ልዋም ነብሳ ምግባር ኣበያ። እቶም ኣወዳት መኪና ጠጠው ከየበሉ ስኢሎም ቀጸሉ። እቶም ሰረቕቲ ኩሉ ንብረቱ ገዲፎም መብራህቲ ናይ መኪና ምስ ረኣዩ ካብቲ ቦታ ተሰወሩ። ሃኒባል ናብ ሰላም ደዊሉ ልዋም ከም ዝተረኽበት ኣበሰራ። ቴሌፎን ሂቡ እውን ደውልላ በላ። ሰላም ሽዑን ንሽዑን ደዊላ ንልዋም ረኸበታ። ክትከዳ ግን ኣይትኽእልን እያ። ምኽንያቱ እቲ ዝነበርኦ ቦታ መካይን ከም ድላይካ ኣይኮናን። መዓስ እያ ትወግሓለይ ክትብል ሓዲራ መሬት ምስ ወግሐ ታክሲ ጸዊዐን ምስ ለታይ ናብቲ ዝተሓበርኦ ቦታ ከዳ። ንጎሆ ስለ ዝነበረ ብዙሕ ሰብ ኣይንቀሳቐስን ነይሩ። ኣብቲ ዝተባህልኦ ቦታ ምስ በጽሓ ኣብ ሓደ ኣንጎሎ ኣብ ጸግዒ መንደቕ ክስትሞ ጥራይ ዝገበረ ሰብ ብደም ተሓጺቡ ንኽትስእ ክቃለስ ተዓዘባ። ኣውቲስታ ናይታ ታክሲ ቀልጢፉ ወሪዱ ብጉያ ክሕግዞ ከደ። ናሆም ካብ ኣፉ ብዙሕ ደም ይወጽእ ስለ ዝነበረ ዝኾነ ዘረባ ክዛረብ ተጸገመ። ሰላምን ለታይን እውን ከይደን ነቲ ኣውቲስታ ሓገዝኦ። ተሓጋጊዞም ናብታ ታክሲ ሰቒሎም ምሸት ተጓይዮም ሕክምና ወሰድዎ። ሰላም ንሓፍታ ክትርኢ ክቱር ህንጡይነት ስለ ዝነበራ ነቲ ሰብ ሕክምና ኣብጺሖም ቀልጢፎም ናብ ልዋም ዝነበረቶ ተመልሱ። ልዋምን ሰላምን ምስ ተራኸባ ብኣውያት ነቲ ገዛ እናወጽኦ ክልቲኤን ተሓቋቒፈን ብብኽያት ተነኽነኻ። ልዋም ምእባድ ኣበየት። ኣሕዋተይ በዲልኩምኒ እያ ትብል ነይራ። ሰላም ናብ ሮቤል ክትድውል ሕቕ በለት። ቴሌፎን ናይ ሮቤል ግን ኣይትሰርሕን እያ ነይራ። ምስቲ ሓሪቕዎ ዝነበረ ገለ ሓደጋ ከይገጥሞ እውን ፈርሐትሉ። ሰላም ኣብ ሕክምና ናታ ቴሌፎን ሂባ ስለ ዝነበረት ደዊሎም ኩነታት ዘእተወቶ ሰብ ክትፈልጥ ጸውዕዋ። ንልዋምን ለታይን ክምለስ እየ ኢላተን ናብቲ ሕክምና በታ ታክሲ ተመልሰት። እቲ ተሃሪሙ ዝነበረ ሰብ ደሙ ጸሪጎምሉ ስለ ዝጸንሕዋ ደሓን ዝኾነ እዩ መሲልዋ። ሰላም ብድንጋጸ ተበሊዓ ኩሉ ባዕላ ክትገብረሉ ምዃና ነጊራቶ። ንሳስ ድንጋጸ እዩ ነይርዋ እምበር እቲ ሕሙም ናሆም ምዃኑ ኣይትፈልጥን እያ። ናብቲ ዓራት ከይዳ ብኢዱ ሒዛ ኣጆኻ በለቶ። ናሆም ካብ ኣዕንቱ ንብዓት ኮረር ኣበለ። ንሰላም ምስ ረኣያ ልዋም ኮይና እያ ተሰሚዓቶ። ልዋም በየን መጺኣትኒ'ዩ ዝብል ነይሩ። ሰላም እውን ንብዓት ሪኣ ምስኡ ነበዐት። ከብዳ ይበሊዕዋ። ዝረኸበታ ሓፍታ ገዲፋ ሙሉእ ለይቲ ክትከታተሎ ሓደረት። ናብ ለታይ ደዊላ እቲ ዘጋጠመ ሓቢራ ንልዋም ንገዛ ሒዛታ ክትከይድ ነጊራ ክትሓድር ምዃና እውን ኣፍለጠታ። ሙሉእ ለይቲ ከይደቀሰት እያ ሓዲራ። ዝኾነ ዝኣልዮ ሰብ ስለ ዘይነበረ እውን ሓዲራ ምስኡ ወዓለት። ኖሆም ቆቁሩብ ከዕልላ ጀመረ። ብኹሉ ነገር እያ ፈትያቶ። ኤርትራዊ ስደተኛ ምዃኑ ዋላ ሓደ ሰብ ከም ዘይብሉን ኣፍቃሪቱ ኣሕዋታ ካብኡ ከም ዝፈለይዋን በተን ተቓሊሱ ዘውፀን ቃላቱ ኣዕለላ። ሰላም ከም ኩሉ ኣፍቃሪ ኣጋጢሞ ኢላ ትሓስብ ነይራ እምበር እቲ ኩሉ ናይ ሓፍታ ምዃኑ ፈጺሙ ይተረዳእን። ካብቲ ዝነበሮ ኣድሒና ፈቓደኛ ተኾይኑ ደባሲት ልቡ ክትከውን ምስ ነብሳ ቃል ኣተወት። ሃንደበት ተዓጽዩ ዝነበረ ልባ ብድንጋጽ ኣቢሉ ገለ ስምዒት ፈጠረላ። ሮቤል ማዓስከር ሕንጻጽ ምስ በጽሐ ትኺሉ ናብ ሓደ ሆቴል ኸይዱ። መደቀሲኡ ሒዙ ሓንቲ ቢራ ኣዚዙ ኮፍ ኢሉ ከሎ ኣብ ፊቱ ሓንቲ ጓል በይና ኮፍ ኢላ ረኣያ። እታ ጓል ዋላ ሓንቲ እያ ኣዘዘትን ነይራ። በይና ኮፍ ኢላ ጥራይ ደኒና ትሓስብ። ሮቤል ተሲኡ ምስኣ ከይዱ ኮፍ በለ። "ሰላም፣ ሮቤል ይበሃል።" ኣእዳዉ ሰዲዱ ተላለያ። ንሳ እውን ብትሑት ድምፂ ትኺላ ከይጠመተቶ፣ "ኣነ ድማ ፌበን ይበሃል።" ተስፋኣ ጸንቂቓ ኣብ ሕማቕ ህይወት ክትኣትያ ናብቲ ቦታ መጺኣ። ሮቤል ዕላል ከፊቱ ኩሉ ዘጋጥሞ ምስ ነገራ ፌበን እቲ ጉዳይ ጽቡቕ ጌራ ከም ትፈልጦ እያ ነጊራቶ። ሓንቲ ከየትረፈት እውን ዘርዚራ ብዛዕባ ናሆምን ልዋምን ኩሉ ነገረቶ። ሮቤል ቴሌፎኑ ሙሉእ መዓልቲ ዓጺዋ ስለ ዝወዓለ ክፍት ምስ ኣበላ ሰላም ሓፍቲ እያ ክትድውል ጸኒሓ። ምስ ሰላም ተናሂሩ ስለ ዝነበረ ክቕበላ ኣይደለየን ነይሩ። ምስ ረበሸቶ ግን፣ "እሂ እንተኾንኪ ኣታ ሮቤል ሓወይ፣ ልዋም ሓፍቲ እኳ ተረኺባ። ቴሌፎንካ ኸኣ ሙሉእ መዓልቲ ኣብያትና ውዒላ።" "እ? ልዋም ሓፍተይ ተረኺባ? ኣይኣምንን እየ። ናይ ብሓቂ ኸ ልዋም ሓፍተይ ተረኺባ? እውይ ኣንታ ኣምላኽ ተመስገን።" ቴሌፎኑ ዓጽዩ ነታ ኣብ መጀመርታ ተስፋ ምቑራጽ ዝነበረት ፌበን ናብ ሕማቕ ህይወት ከይኣተወት ከላ ሒዝዋ ንኣዲስ ኣበባ ክኸይድ ወሰነ። ነቲ ኣውቲስትኡ ናብ መደቀሲ ክፍሊ ከይዱ ጸዊዑ ንደገ ክወጽእ ከሎ ሓደ ሰብ ርእዩ ሰንበደ። እቲ ሰብ ናይ ቀደም ወዲ ሓይሉ ዝነበረ ዓርኩ እዩ። ክልቲኦም ምስ ተረኣኣዩ ተሓቋቒፎም ተሰዓዓሙ። "ኣታ ካሕሳይ ዓርከይ፣ ከመይ ከለኻ?" "ውይ፣ ከመይ ከመይ ደኣልካ ኮንካ ደኣ ገጂፍካ፣ ጨጉርኻ ሕብሪ ስቲኻዮ ገለ መለ፣ ናይ ብሓቂ ገሪምካኒ።" ክልቲኦም ተተሓሒዞም እናሰሓቑ ኣዕለሉ። ዝኸበርኩም ሰማዕትና፣ ዛንታ መዓስ ደኣሉ ክረህወኒ መበል 26 ክፋል ኣብዚ ትዛዘም። መበል 27 ናይ መወዳእታን ክፋል ሰንበት ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና። ኩልና ነዛ ዛንታ ክሳብ ሕጂ ብጽሞና ክንከታተላ ዝጸናሕና፣ መወዳእታ እንታይ ከም ዝኸውን ኣብ ኮመንት ግምታትና ክንህብ ንኽእል ኢና። ሰላም ቅነ።